أتازيهم دخيهم زمرحنا نيرهم زبل قدّا اللي بنايلهم معنت فيديو مالتيش زيهم ديهم زمرحنا تاينا خوينا خبصرو تايم زقبرو خزلو تبل تحزن هو قد يزمسل مجمريا خطري خلها دحرايس اكو صوتا مخانو قال اندا ترداكم كخيديو مالت ببعل الناس خمس تصاوتو ابناي تግራይ ዘሎ ጉድ بتعم ብዙሕ ነገራት ሒዝ መጽ ዘሎ ብፍላይ ካ እቲ ላይለም ቀነ ዘሎ ናይ ውጋት ምድላው ናብ ዝለዓለ ደረጃ በጽሕሎ ኣይተ ጃዋር አሕመድ ካ ጃዋር መሐመድ ማለት እዩ ጻሕፈ ጽሑፍ ንብዙሓት ሰባት አቆጥዕዎም ኣሎ ምቁጣዕ ንምቁጥዑ እንታይ ኮነውን አተሐሳሲብዎም ኣሎ ዝብል ነገራም ናይ ሎም አንተ ቪዲዮ ክደሰሰልኩም እየ بوغن منغستي ارترا ابتي زنبرنا يسرحيت فنقل صمبل عود رئي تزغاجو نيرو كا اكزيبيشن نيرو ابتي مرئيت زتراي سئلي بزحات ايثيوبيان تقطعهم مالو بقطري ون ازي كلخ بهالا يكلون نمنتا اي خمزي عينت نجر غيرون بزحات تحساساب زخونه غدايو دحر لهم عنت زم حلالف ازي بتعم فليز بلا فوتو لو از فوتو زي خا جنرال فيليبوس مس جنرال مغبي حبيرو مستسالو فوتو ايو اي اي ديو ايكونن زول بز حسابات انداتخاتو علي يركبو انت خوينخه نمنتا ايو حساب كندي زاكل ما فرحيو توهيل له بغلغل از فوتو غلغل خا فوسي انكو عسي انكو خم جخونه زبحال ነገር አሎ ተቃውም ተውድባቱን ውሽጣውሽጢ አኸባታቶም የካይደለው እዮም ብስሩውን ጽንፍታት ጫፋት ዝሓዙ ዘረባታቱን ይዛረበለው እዮም አብናይሎ ማዓንት ጉዳይ ሒዘልኩም ቀርብ ጥቅልለ ቢለ ዞም ጉዳያት እዚአቶም አብናይሎ ማዓንት ጉዳይ ብንእሽት ለጀሚረ ክሳብ መወዳእታ ግን በጣም ወሰንት ዝኾኑ ሓበሬታታት ክሰምዑኹም ካብናይሎ ማዓንት ዘረባታት ማለት እንታይ ምዕባለ ኣሎ ዝብል እዩ بتقرأ لنا هيت فيديو ويل نزي channel زي حدشت عندكم حدشت خوينكم سبسكرايب مغباركم ايترسعوا كبلكم زدلي اندحر نبارات كوينكم جن اتحناص اي ريتو تصحفوا لي كلكم مالتيو حناص اي ريتو نخت تصحفوا لي محصنكم داويت دبنا زبلني يشدن I can understand you care for your people you are going into deep politics without explaining the depths by having clip after clip by defying so many opinions. You keep using logic and logic, the most used word ever by illiterate Tigrinya speakers. Logic is not just a word, it is a subject by itself, just like math, geography, etc. Logic is becoming a trend. Everybody is expert of politics. Sad. زبل حزنو قليس الله. حزني قليس داويت دبنا. تتكلم على لها logic تبلا لها إلني. جن كايلني لوجيك مالت كم سبجكت كم زي حساب كم زي جغرافي كم زي بيولوجي حدا عرس خاله تمرتيو الديسيبلين باي اتسلف يو قليل نلو and thank you for your compliment and for your counter argument. Logic is not merely a subject, rather it is a result of reasoning and concluding a point or an idea or a statement whether it is true or wrong from its nature or from its premises. ترديك هذه حويناتي إذا زبلك هذا اللغز أنت ترديك أنا I do have a degree of 3.9 for okay a little bit far away from 4 and بتمرت مهارك اللغزي نايلوجيك تمرتس أتطبق تمهيريو so logic مالت أنت مالت مسيلك this sentence is illogical مالت it is inconsistent incoherently true ويكا false زخون نجاريو مالتي حدا نجار تا مالتي بهالات ترجم بترجم كنجركا حدا ملا حساب الله كالي ملا حساب الله بستفعل لي من قدتاتي تحازو end operators بهالله or operators بهالله نورز بهالله تردي كاديو ناندز بهالله قد فهم logic جيتس نبعل انتي ترفته ما هي رئيزارب زلخ so I do have a brief and deep and detailed knowledge about what logic is okay كبزعات الزارو زلوه يفلت يخلق كاسب لوجيك يكونن illogical قبل كله ات ستيتمنت يو اتي بريميسس زبالو حسابات حساب حدا حساب كلته نو كونكلوجن سلسته مبغسي كونو ايغبان يلو سبنت كاتعتل يو لوجيكال اور illogical زبال لن 33 لعليو مور زخونو عينتات فالاسي خالو ابيل تو بيبل كالوتون له عينتات فالاسي مالتي تردي كادي كم اتوم زامسلو حدا نغير غير كاسي ግን لوجيكال زمسل زي كونه مالتيو so conclusion تكل زي كونه contradict زغبر مالتيو so اندحر دአ عمق فلطت كتبني دلي خابكم زي عينت ጉዳይ ጽبقዩ ريتو خا بتعامي ازخبرو I will take it more كنبب بزعوا لوجيك تغبرني اخا بتعامي دس بلن خمو ግን logic is not about
subject ገለገለ ብዝባሃል ነገር ጥራሕ ዝግለጽ ከም ዘይኮነ ግን ኣጸቢቕ ነገረካ ደልየ it's not about subject okay ብዛዕባ reasoning ምዃኑ ክነገረካ ደልየ ወይ ልሕጽር ኣቢለ ናብ ናይ ሎም ዓንቲ ቪድዮ ክሰግር ሕጂ ንኣብነት ሎጂክ ማለት ኣብዚ ክንጥቀመላ ክንፍትን ኢና ኣብዚ እዚ ሰብኣይ እዚ እንታይ ክገብር ይመጽዩ ኣኼባ ክሳተፍ ይመጽዩ this premise is true ሰብኣይ እዚ እንታይ ክገብር ይመጽዩ ናብ ኣኼባ ክሳተፍ እዩ መጽዩ ታይ ግን ይሰርሕሎ behind the scene game ይጻወት ኣሎ ማለት እቲ ዝዝረብ ዘሎ እቲ ዝሕንጽጾ ዘሎ እቲ ከውጾ ዝግባ ፖሊሲ እቲ ሜክስ ገብሮ ዘሎ ዝግበር ዘሎ ለው እተውዚ ዝግበር ዘሎ ወግዕታት ተውዚ ዝመሓላለፍ ዘሎ መልእኽቲ ብጌም እዩ ተኪኦ ዘሎ well is playing game literally ሓደ ቆልዓ ኣብ ግዜ ዕረፍቱ ክገብሮ ዝግባ ቆልዓ እውን እኳ ተኾነ ትሕቲ 18 ዓመት ንምሳሕ ሰዓት መጽዩ assignment ድሕሪ መስርሑ ዝገብሮ ነገር ይሰርሕ ኣሎ ማለት እዩ and እቲ consequence ናይዚ ውጽኢት እንታይ እዩ ከምዚ ክገብር ኣይነበሮን ምክንያቱ እዚ ምግባሩ ፎልስ እዩ ሓቀይዶ ሕጂ ንኣብነት በትሎጂክ ዝበልካዮ እዚ ሓሶት ምዃኑ ኣጸቢቕ ነገረካ ኢለ رايو እዚኦም ዝመርሑና እዚኦም ተኣኪቦም እዮም ዓዲ ክመርሑ ካብዚኦም ድምጽኹ ነተን ዓድና ዘሎ ጉዳይ ከዓ ክሓስብዎ ኢልና ኢና ንሕና ተስፋ ንገብር ነርና ሓራይ ኦፒኒየን ማለት ከዓ ካብቲ ናይ ቀደም ኢሉ ዝጸንሐ ወድዓዊ ሓቂ ዘይኮነስ ውልቃዊ ርእይቶ ማለት እዩ ሕጂ ካብቲ መብዛሕትኡ ዝተዋህበኒ ካብ ዝርእይቶ እንደ ክብገስ ዝተዋህበኒ ርእይቶ you are defying logic ዝብል ነይሩ ማለት defy ማለት እዚ ንጎን እንዳገደፍካ ኢኻ ትኽእል ዘለኻ then you are piling up lot of videos which are nonsense ዝዓይነቱ እዩ ማለት ስቕሎም ዘይኮነ እዩ ዝብለና ዘሎ ሕጂ ንኣብነት እዚ ከዓ ሎጂካሊ እንታይ ገይሩ መሲልካ ኣዶናይ ብዛዕባ ጃኒ ሓደ ቪድዮ ፖስት ገይሩ ነይሩ እቲ ዝሰርሖ ቪድዮ ከዓ ትናይ መወዳእታ ዝነበረ ቪድዮ ጃኒ ኣካውንታ ተዓጽዩ ዝብል ነይሩ ንምንታይ እዩ ኣካውንታ ተዓጽዩ በትሽዑ እዋን ምንም ዝተዛረበ ነገር ኣይነበረን ግን ኣካውንታ ከም ዝተዓጽወን ከባቢ 1 ሚልዮን ንኽትበጽሕ ዝነበራ ናይ 800 ገለበለ ኣካውንት ፎሎ ክንገብራ ከም ዘለና ከዓ ተዛሪቡ ድሕሪኡ ሃፐን ዝገበሩ ብዙሓት ነገራት ከዓ መጽዮም ፍላይ ከዓ ቪድዮ ናባይ ትልእኽያ ትኮል ትገብረኒ ምሳይ ተዛራረብያ ክትረኽበኒ ትደሊ ነይረ ኣገለገለ ዝብሉ ሓበሬታታትን ወግዕታትን ምስ መጹ ዘን ብሕማቕ ድዩ ብጽቡቕ ኣይተፈለጠን እዚ ሕጂ ኮንክሉዥን ዘየሉ ይረአ ኢሎጂካል ይባሃል ኣይተፈለጠን ግን እቲ ስቴትመንት እንታይ ገይርዎ ኣሎ ማለት እዩ እቲ ቪድዮ ቶታሊ ሪሙቭ ገይርዎ ኣሎ ካብ ኣካውንቱ ሕጂ ብዙሓት ሰባት ነዚ ጉዳይ እዚ ኣገናዕ ክብልዎ ጀሚሮም ኣለዉ ኣዶናይ እውን ኣይተለየ ከነራ ዘቆልዓ እዚ ኣገለገለ ኢሎም ኣለዉ ገለገሊኦም ከዓ ንሳተ ዘየለ ኣወጋ ይብሉን ዝብሉን መልእኽቶም መሓላሊፎም ኣለዉ ክብለኩም ደሊ ቀጽልና ናብቲ ዝቕጽ ዘሎ ቪድዮ ከም ዝትርእይዎ ብዛዕባ ንሳን ንሱን ዝነበሮም ቪድዮ ዝኾነ ይኹን ምትሓዝ ዘሎ ቪድዮ ዳርጋ ሙሉእ ብሙሉእ እዩ ኣጥፊእዎ ዘሎ ንምንታይ ምዃኑ ኣይተፈለጠን ምናልባት ተባኢሶም ክኾኑ ይኽእሉ ዝብል ግምት ወይ ከዓ ንዓኣ ወይ ንዕኡ ዝኾነ ካልእ ነገር ከም ጻለም ዝኽእል ነገር ተለ ይፍለጠን ቢንያም ግርማይ ዝበሃል ሓደ ቬሪፋይድ ዝኾነ ፔጅ ኣሎ መንግስቲ ኤርትራ ወይ ከዓ ሻዕብያን ባንዴራ መራሕቲ ኢትዮጵያ ዘቃልል ስእሊ ብምርኣዩ ዓቢ ቁጥዕ ፈጢሩ ኣብቲ ስርሒት ፈንቅል መበል 36 ዓመት ዝነበረ እዩ ጉዳይ እዩ ኣርት ኤግዚቢሽን ነይሩ ወይ ከዓ ምርኢት ስእሊ ነይሩ ማለት እዩ ኣብቲ ናይ ስእሊ ምርኢት ኢትዮጵያውያን ዝትንክፍ ኮይኑ እዩ ተረኺቡ ዘሎ ኣብቲ ስእሊ ሓደ ወታደራዊ ጫማ ዝገበረ ሰብ ንናይ ኢትዮጵያ ቀጠልያ ብጫ ቀይሕ ባንዴራ ረጊጹ ይርአ ብተወሳኺ እቲ ስእሊ ንስእልታት ሃፀይ ሃይለ ስላሴ ንኮሎኔል መንግስቱ ሃይለ ማርያም ነበር ቀዳማይ ሚኒስተር መለስ ዜናዊ ከምኡውን ናይ ሕዚ ቀዳማይ ሚኒስተር ዶክተር ኣብይ ኣሕመድ ብእግሩ ክረግጾም እዩ ዘርኢ እዚ ኣብ ዕላዊ መርበሕ ሓበሬታ መንግስቲ ኤርትራ ዝተዘርግሐ ስእሊ እቲ ስርዓት ንጎረቤት ሃገር ዘሎ ንዕቀትን ጽልእን ዘርኢ እዩ ብዝብል ብዙሓት ኣካላት ይነቕፍዎ ኣለዉ ሕጂ ሎጂካል ድዩ ኢሎጂካል ከምዚ እውን ተገይረሎ ንምባል ዝኣክል እዩ ኤንዌይስ ብዙሓት ሰባት ዘቆጥዕ ስእሊ እዩ ኣነ ከዓ ብዙሓት ሰባት ዘቆጥዕ ስእሊ ርኤ ምስከድኩ ብዙሓት ሰባት ዘቆጥዕ ዘረባ ካብ ዝተዛረበት ሓንቲ ጓል ኣንስተይቲ ኣብዚ ክነግረኩም ማለት እዩ እቲ ስእሊ እዚ ዝመስል ከምዚ ትርእይዎ ዘለኹም ኣብ ስእሊ ተረጊጾም ዘለዉ ኣብ ላዕሊ ዘሎ ባንዴራ እዩ ዘሎ ማለት እዩ እቲ ባንዴራ ኣረንጓዴ ብጫ ቀይ ዝበሃል ባንዴራ ባዕድና ማለት እዩ ቆጻል ብጫ ቀይሕ እዩ ኣብ ታሕቲ ዘለዉ መንግስቱ ሃይለ ማርያም ቀዳማይ ንጉሰ ነገስት ሃይለ ስላሴ ቀዳማይ ሚኒስተር ነበር መለስ ዜናዊ ናይ ሕጂ ቀዳማይ ሚኒስተር ዶክተር ኣብይ እዮም ስለዚ ኣብዚ ጉዳይ እዚ ዘሎ ከምዚ ትርእይዎ ዘለኹም ብደንብ ዝረአዩ ረጊጽዎም እዩ ዘሎ ብትሕቲ እዩ ገይርዎም ዘሎ ኣብቲ ባሕሪ እውን ክሳዶም ሰሚጦም ካብ ክሳዶም ንላዕሊ እዮም ዘለዎ ማለት እዩ ማለት ኣነ ሓደ ግዜ
ቆልዑ እንትበኣሱ እንተለው ቆልዑ ምሽ ይበኣሱ እዮም ቆልዑ ይበኣሱ ቆልዑ እንትበኣሱ እንተለው ዝግበር ጉዳይ የተሓሳስበኒ ወይ ከዓ ዘሪእን ከምዚ ዓይነት ጉዳያት ዝኾነ ክደታ ኣታ ቦሎ ገሌልካሲ እዚ ናትኩም ብዕራ እዩ ንባህል ለና ቀደም ከም ንጻወት ኣብ ገጠር ተረዲኩም እዚ ናትካ ብዕራ እዩ ኢሎም ይውና እዚ ከዓ ናትኩም ብዕራ እዩ ኢሎም ይህብዎ ትብዕራይ ናተይ ንትኻሊ መሓዛይኦም ዝግብዎ ትናቶም ከዓ ትናቱ ከዓ ንዓይህቡኑ ማለት እዩ ሕጂ ደርቢዮ ይብልዎ ነቲ ሓደ ተደርቢዎ ትብዕራይካ ደርቢዎ ብገደለ ጽዲፎ ተሳስኡ ኢልካ ትሪኦ ቦሎ ይብልኻ ከም ዓይነት ጨዋታ እዮም ኣብ ተልዕል ህዝቢ ዝጻወቱ ማለት እንታይ እዮም መዓት ጎቲቶም ሒዞም ዝመጹ ዘሎ ኣይፍለጥን ደርሆ ይብሉኻ ጽሒራ እንተውፀት በዓላ ምሕረዲ ኣኻራ ይብሉ ወለዲ ደርሆስ ተጽሒራ ግን ተውጾ ምሕረዲ ኣኻራ ተውጽ እዚ እንታይ እዩ ትርጉሙ ዋት እንታይ ገበሩና እዩ ብሱር ሕጂ ተዓይነት ቁልወት ይባሃል ሕጂ እዚ ቀደም بتاريخ كنسمع خلنا بحصيل من الدنجل جزية ابن إبراهيم الغازي ورا جراي حمد ورارز بهالبتنا يكلم مالتي أبشعو وان بتوم وتدراتنا حصيل من الدنجل سي 4 جغراف حيزو من مريت يغرفوان يروم كوينات فتر لنا يروم يبهال حق دي حسوت حجي نبرت تبهل ايو تبهل خا ول تبهل جن ابكم زي عينت غدايسي كبراتن فتواتن انت عينت سألك بعلك تخبر زلها ويل بعلك بدمقم بصمبلن تاريخك باغبابو بزعبا بعل خازلك صبق ነገር باغبابو تاريخك نحبرتسب ግን انا ولا حنت يقدسنن እዞም ደገፍቲ መንግስቲ ኢና ዝብሉ ኣብ ወጻውን ከም ዝራእኽዎም ብጣዕሚ ብዙሓት በሃማት ሰባት ገለ ይርእስ ስለዝኾንኩ ካብ ቀደም ጀሚረ ኣይድነቕን ለለዋ ለይብላ ኢሎም ንባዕሉ ጫማ ገይሮም ንትሕቲ 13 ዕድሚኦም ቆልዖም ሂሮም ጽልእ ተኺልና ንሓዋሩ ከም ሓወልቲ ኣኽሱም ኣቆይምና ክንከይዲና ዝነበረ ጽልኡን ከይሃሰና ኢሎም ክሰርሑ ከለዉ ክትርኢ ከለኻ ካብኡ ዝዓቢ ጽልእ ስለዘየለ እዚውን ተገበርዎ ምን ወላ ሓንቲ ነገር ኣይኮነን ብጣዕሚ ቅልል ዝበለ ነገር እዩ ኮይኑ ዝረኣየና ንዓይ በወገነ ማለት حجي اتو بروبليم كوم ايو تماساسال ايو ازيون حد حماق كبهال زقبو نجر حماق ايو بسألي كم زيارك حتقلص اي يقبأ النيرو نوري ايو زبل مال اختي ايه كم حلالف زدالي زي اتايت بلالا ኤርትራ መንግስት በይፋ ኢትዮጵያ ጠል መሆኑንና ኢትዮጵያ ላይ የቆየ ዘመናት የተሻገረ ጥላቻ እንዳለበት ያረጋገጠ የስዕል አውደ ርዕይ ላይ የታየ ስዕልን ይፋ አድርጓል። የኤርትራ መንግስት ባለስልጣናት የታደሙበት የስዕል አውደ ርዕይ ላይ እንግዲህ እንደሚያሳየው ከሆነ ከዚህ በታች በምትመለከቱት ምልክት ላይ አንድ ኤርትራዊ ወጣት የኢትዮጵያን ሰንደቅ ዓላማ እንዲሁም ደግሞ አጼ ኃይለ ሥላሴን አጼ ምኒልክና ጠቅላይ ሚኒስትር ዶክተር አብይ አህመድን የያዘ ምስልን ረግጦ የኢትዮጵያ ሰንደቅ ዓላማን ረግጦ ከዛ በተጨማሪ ደግሞ ከጀርባው የውሃ አካላት አሉ። ኢትዮጵያ የቀይ ባህር ጥያቄዋን የምታነሳ ሓደ ሓሶት እዩ ማለት ንስኸ ተቀርበ ዘለኸ ንሳነ በዓላ ሓጅ ረእይዋ እዚ ኣነ በዓላ ሓሊፋቶም ትኸይድ ሰባት አሉ ንምንታይ ንመንግስቱ ሃይለ ማርያም ሓሊፋ ናብ ሃፀይ ስላሴ ኸይዳ ናብ ሃፀይ ስላሴ ዘየለሰብ ሃፀይ ምኒልክ ኣብ ማእኸል እትያ ሃፀይ ምኒልክ ከምኡ ዝብል ወግዒ የብሎምን ሕጂ ንሳቶም ከምኡ ንምንታይ ትስእሊ ከም ሰኣልዎ በዓሎም ክዛረቡ እዮም ማለት ትርጉም ክህቡ እዮም ስእሊ እወ ኣርቲ እዩ ዝበሃል ሕጂ ኣርቲ ኣይኮነን ኣርቲስታት የለውን ማለት አርቲስት ክባል ተሎ ዋላ ተስእሉውን ትርጉም ተዘይተረዲቃ ሓደ ምሁር ቅኔ ነይሮም ገጣማይ ነይሮም ቀደም ሕጂዞም ገጣማይ ዞም ማለት ምሁር ቅኔ ነይሮም ሲ ተቆኒዮም ወፂኦም ተቅኔስ ገይሮም ወፂኦም ማለት ቅኔ ዘይትፈልጥዎ እንድሕርዳ ኮይንኩም መብዛሕትኩም ድሓን ፀገመለን ከምዚ ግጥም ነገር ኢልኩም ሕሰቡ ግን ብቋንቋ ግእዝዩ ስምዕን ወርቅን ዝበሃል ክልተ ዓይነት ምስጢር ሒዙ ኸ ይኸይድ ሓደ ዓለማዊ ሓደ ከዓ ሞር መንፈሳዊ ትሕዝቶን ዛንታን ዘለዎ ማለት እዩ ሕጂ ዳብል ትርጉም ኣለዎ ከምዚ ዳብል ፕሮፌሲ ዝበሃል ምሻ ኣሎ ከምኡ ነገር ሕጂ ቅኔ ተቆኒዮም ካብቲ ቦታ ውፅእ ምስ በሉ ሓደ ሸልካፍ ከዓ ቤታ ሎማዓንቲ ዝገበርኩም መቕኔ ፖው ሎማዓንቲ ዝገበርኩም መቕኔ ክፅብቕ ገለ ኢልዎምስ ንስኻ ተሰሚዕኻ እንታይ ቅኔ ኮይኑ ኢልካ ኢኻ እንታይ ተቐኒዮ ንስኻ ተሰሚዕኻ እንታይ ዓይነት ቅኔ ይበሃል حجر الماس أرتي حجي عميق أرتي يزسأل ذي أنا أنت تردي إن إذا قال علي أنت تردي واس أنت عينة أرت الأخوون ده عينة أبستراكت الأخوون ده محارنا زي أبير كابزي أرت زي سي محاركم بأرتسي فقري يكسر راح زقبو كبرات فتواتن أبزي زلنا حمق فتوه وتصلقوا فيديو كتلوا يخم بزح عينة أتحساسبا أما لا خطان زلكم زو أونلي ننبعلتنا كنهلو اللي نخلن نزع عالم زي سعرنا نتحجي زولو جلوبال صعنتو ني عالم ملو صعنتو قبل علينا زولو بردن ريسبونسيبيليتي كنوص نخل انت تحبابيرنا طرحيو نسخه حويخا نسخه حافته انت تباهلنا طرحيو بدحري زولو زي خمزي عينت سئلي ود سئلي غلغله زي تايو موت زقالاطفيو موت يقالاطفو طميت አለው
نتطميت كميغيركا يوص دياغرام ايتسالن بروسس فلو دياغرام يلن ابزي ستيت ماشين دياغرام يلن ابزي chart يلن يوز كيس دياغرام ايكونن ابزي زلو تاي زلو دا نحرد ايلكم صلئي ززر ناي صلئي موخ اسويلكا بقبلكا بزخونه عامت ام صبلكا زخونه سل تسل كاب دحريو حدا خلت سمون كزارو يوم قليلهم نخن بعل حنا مسألة مزاربي خوننا اوف كورس نحنا تزاريبه بلعينا السنس زي سرحنا ايو كنصرح خا نوري نسخا نتي كبر قدا مستر ملس زيناو دحلف كيو زللكيو امصيا تزاربي كان بحدش سرحت فيديو ابيج نبرت يازي اخ توقع ويلي تنادني اترحسنني منيرهم اذا واحد 30 عامات مولو بسقاين مكرا اندات درفكا 5 كيلو سرنا يهيبو افوقدي سهراتات اي مبتنا كميرو قالكم مسحوا واحد قد نعاهم نتناي هاجراونتكم نبشر رافت مالي هاجر كم تعنتو زولخو هيونا يومينا زبل سمعي سلازلوهم بس قبرنا غيرنا خاخنا فارسلو مينا زغبرنا غيرنا مسون تصدعنا سي اتا زهبنا يوم هاجرس بيدا زاور كنا من طلومينا يدم زخر زلو خوحات تتردعتكم قنچت اللوم قنچت نداي بتغرينا كنزي تعسالوم خوحات مخنيات بزح سو دسخنهم اغنصلهم اغنصال غزع سرزودوم ناي حق ازمزلو يرتراو تقاليس كم زوسدا يامنيم خوحات احو حقكم كاخم مزايدا تغاغينا عندنا غليله من صغرو زفرزو خوحات حقكم كاخمان حنا كاينا هنا يوم يمزولنا انا هنا يزامن تعسلهم يا يمثلهم حجي why do I believe war is now imminent نمنتايو كينات كم زي يترف كأمن استقددكو زبل أرست تصحافو إيو أي تجار أحمد مالتي إذا بتقلال الأخر أخلو كبير زبها النجار كساب حجي ترأيو زي فلت كعسر شعة 9 شو من تجمير سابق تجحزله ترأيو زي فلت بصرون يلو زي فلت مالتيو ماتش 7.5 عصفن لعليون ببرسنت ويك آخر أخلو مالي 7.5% لعليون زخون كاون اللي على زخونا بستفر عليه بوتات زل حيلي مصير له طينات أي كترفنيو زبل مجلس يخلق زي صحف إذا أنت يبهال أنت الكومني تم قاقيلهم يوم حزام ما تقداي ويل أنا كم زرد أني السبع أي حدا بصحيت عليه أي تبعسن مزخون يكون أكل توائس يكونن تحاول يسرح كم تنعيد مثلا نيو تحاول يسرح سرح يسرح ما تأخو يزبلك حجن صاغات تدهلل زي كونه ما نوتنك ويك زي كونه تتنكف هم توم ناتنازلو غويم زقدمو مالتيو خمون دحر رخيبو خا هو يدهل حجي كمزي عينت سرح سبا يوزي كمزي صحف زلو جن يمصلو بحيل محراب اوروميا جلز نبر زخون يكون محيل بمولو انقساقسو يغلغلو زتين انقساقسو كيرس دحر تنقساقسو ابون زنقساقس حيل غطمو ايو او انو علاتهم كواديهم زخور زلو ولا حنت غبر يكون شغورته تخلو يخدو زلو ጫዓኽ ተኽሉ ላን ዓድና ይመፁ ዘለው ለሓይክ ተኽሉ ይኮኑ ዝመፁ ዘለው ንዳግመ ግረባ ይኮነን ውግእ እዩ ወል ንውግእ ክሳብ ክንዚ ዝኣክል መፂኻለ ኢሉ ክፅበየ ካይልካ እውን ተቐበሎ ነገር ኣይኮነን ዋላ ሓንቲ ዋጋ የብሉን ወራድ መርዓ ኣይኮነን እዚ ሰብ ዝሞተሉ ሰብ ኣደዳ ሰብሲ ድራር ዝብእ ዝኾነሉ ድራር ሽላ ምሳሕ ሽላ ዝኾነሉ ታሪኽ እዩ ዝፍጠር ዘሎ እዚ እቲ ሓፐን ክገብር ዝኽእል እቲ ክንሪኦ ንኽእል ሴናርዮ ቱ ሞር ክግመት ዝኽእል 100% ርግፀኛ ኮይና ኤክስፔክት እንገብሮ ንኽእል ከዓ ሞትን ዕንወትን እዩ ቶታል ዲስትራክሽን እዚ ኮላተራል ዳሜጅ ዝበሃል ኩለንተናዊ ዕንወት ይኽመጽእ ዝኽእል ካብዚ ንላዕሊ ዶንት ኤክስፔክት ሞር ዳን ዲስ ካብዚ ንላዕሊ ኣይትጸበዩ ኢኹም ክብለኩም ኢለ ማለት ከም ዘለንቕ ነገር ጌርና ክንሪኦ የብልናን ተምንቅስቃሳት ወሓያልኒ ከምዚ ዓይነት ቪድዮታት እዮም ዝረኣዩ ዘለዉ ብዙሕ ሓይሊ ዝንቀሳቐስ ዘሎ ማለት እዩ سلمتاي حجي كينات قريب له زبل امنت احدير زلخو غليليو تزارب ابز حجي حدا نطبطات يطقس مالتي زي درجه من العال سفيح توفر مالتي زي زغبر زلو مغعز من قسقاس ناي سراويت دحري تكوينات ناي 98 كلتشح عامه مرت مس ايرترا ابستراي كابو بقى كابو ندحرسن مجمريا غزي كوم عينت موبيلايزيشن يرلو يزبزلو امتي اب 98 كلتشحت ناي دوبات كوينات بحال مالتيو زنبره مسو يزو وادرو زلو
ምናልባት ክሳብ 75 ሚታዊት ናይቲ ሰራዊትና ኢትዮጵያ ሕጂና ብሰሜን ገጹ ኸይድሎ ይዝብል ገና ኣብ መገዲ ከም ዘሎ ይቕፅል ከም ዘሎ እዩ ድዛረብ ኩናት እንተተወሊዑ ኣሰላልፋ ከመይ ይኮን ኣብ ትግራይ እንተተወሊዑ ይዝብል ዘሎ ኣብ ኤርትራ እንተተወሊዑ ይዝብል ዘሎ እታ ኩናት ኣብይ ኣሕመድ እንተወሊዑዋ ማለት ደናቁር ስለ ዝኾኑ መማኸርቱ ኣይውልዕዎን ይብለን ግን ናይ ዕሽነት ናይ ፖለቲካ ድንቁርና ጫፍ ይኸውን እንተጀሚሮም ንምንታይ ኢትዮጵያ ትበሃል ዓዲ ክትፈርስ እያ ምንም ጥርጥር የብሉን ከይትፈርስ እንተኮይኑ ሰላም ምድላይ እንተኮይኑ መጀመርያ እታ ዓንዲ ኮይና ዓንዲ ሒዝካ ተቆፀብኮ ይብሉ ወለድና ተዓንዲ ኣይረብሻ ዓንዲ እንተዘይተረብሻ ኤርትራ የላን ታይለዋ ናብ ኢትዮጵያ ትመፅእ ትግራይ እኮ ያፍቲ መንጎን እያ ትግራይ እንተዘይተሓንፈሻ ኤርትራ የላን ኮይ ትመፅን ምስ ኤርትራ እውን ፀገም የለን ማለት እዩ هو بلجوخ التجراوي من دانو أنا من اللي فرنا جاكانو إنا حيلتينا تواقعتينا الكحزاتي خا شفافين كات حالفو توصل تجراوي كفيل كاتملت أوجا إخوانيسي حزي ندحر تلاعيلو فول سكيل وجا ندحر مواتيو ملء بملء يو خود أنا تجراي 100% إنا هنسئنا أنا تعوي سجاتيسي حزيز ناي تقراي 6% ساقزع برسنتنا هم قزع ريرين دا ولنا بيدنا حزانينا بشم قزيوا منقس بشم قزيوا حزي او يمصاصو صوين لقال دي خواني سوس خردونيو تعلاو حتو الاساتكم قزعتكم بلا يقدس حزي لله على وقيع لك الله لتوصلنا مريت كملس لي خوانس تمزاولتنا كملس لي خوانس لقرينا سبق لما زابلن لقرينا قزات نا حدا قال اتنيو كرينا خم عامي كونن دجنا خوين يو هكذا فيس بعد لو كتزبي سمعتي ساعتي اكو تهاي له راما تزبي انا من يديريو اقلا راما غنيو بيرسونالي هزوي ساعتي انت حدا كم نعايلت بوليتيكانيا بروباغانديست 1990 نتزس فيكتيم يكو موزو لك ازلو ساعتي سمع بك حاوك ايو حواتكم حتى لو خناي افتكر هذا الهزب اجندا له او هكذا فين تبيني في الهزب اجندا له ولكن بدويس يعني إيش ما بملام دامتم نسو زتفهم تقولها مرة بس أتو أسير زتفهم ديلو شوف ذا الألواحته أو تلوهم يوف كورس قد بتعمل لجيت ما تحطوا إليه قبل قصي هالونا سلام نسرح طرنت يلينا منام يوم يوم تم ولسلو من منام بالو شعبيات تسكيمهم زمان شو مالك نسمع أنا كنت ربيلو هوا ما تيو صبوا حجي كم سمعهم أيو حدا تي بماسكيل بخون دزي يموت يقلقل زبهال ناي منقد وقعت ماسكيل يخون قلسكيل يخون بزي يقدس كابوق زركب ترفيلن كنا ملت نغقل دو زبليو اوف كورس هو انتاي بمقبار كل انتنا او سلام بممسع انتاي هابن كقبر زخقل مبراق افريكا يهوخ بك كالي نقر يقول نابزي سب بوزحنا وعلى زخونا قمت كقمت يخلي ولا اب تقراي اب سودان اب قزع الى تترف يزبل سودان نبعلا بتحمس ولا تحمس هلا جيبوتي نبعلا بتحمس ولا تحمس هلا 15 عدتات وتدراوي معسكر زقبر عدل لحنتي جيبوت تتبهل او تحمس هلا ابطرا نبعلا كتحمس يا بت غدايزي اثيوبيا انت تحمسا اتا عندي تقرا يا يبلالو حجين امنت هو انت تحمسا زين اكلات زياتن كلتين ندحر دا اثيوبيا زحزت تقراي بعلا ندحر دا انت زي دحينا مس ارترا ندحر دا تواقيا مس سودان ندحر دا زخونه نجر تفطير وات something happen ندحر كوينو أبزي adding fuel the fires بهذا بقوليلو أبت تعذبت زلوت قربتات نزي قرن أفريقيا بفلاي كانتي مسرق أفريقيا زبال نجر بوزح سلامو ألا يخوين تدي ترائيوم فين نبلو بدحريو كم زنا ينبع اللي بيعقل زلو أبزي أبت أنا زنوبرو زلو عادي كبرات فتوات سوريا ندار أخوي إزغي ندالمونو مالتي so I remember Damascus بقى بعل دماسكو يذكراني كل النجارات كتماتاتهم تقدم وجز نبر خونتات everything زخونة أب دوكيمنتر خلوه قال يذكر زيهم كلهم كذكرت الله تعالى مسمعنا تفلت اليوم أو حنت عدي عنون ويلا تهزبان قبل ما نمغير من ولا حنت جزية يدليون تعدي قبل ما نهزبي نب تنكر هزبي نب سريح حزب الحزبي نب معبال نب تكنولوجي جلز مس كمان نب دوايز أما السلبوتها مغير أوكي بزح عم توسط سعري حتى تمرتي حتى دفعتي حتى نمفراسك ولا حنتي حجي تانا اللي يخون بقى سؤال ناوج تانا المفتري صار نزي ما هو غير
انت تخفيتو زي جمرون كون مالت زي خنبتون كون يخيل سويلو بزحات سدتات not only نعنا طرح مالتي انتقارون إثيوبيان إرتران طرح زي كون يخيل بزحات ناي سدتات مخنيات حجي تقارو انت تلعيلوهم ناب سودان يهادمو إرتران تلعيلوهم تግራይ يهادمو إثيوبيان تلعيلوهم ناب سودان كهادمو ناب كينيا كهادمو يخيلهم كل انت تربشن ግን ናብ ተሃድሞሉ ስለዚ ለሞስት ፕሮባብሊ ዓዲ ዝበሃል ዘይብል ካውን ክትኮን ትኽእል ኢኻ ሶ ስቴትለስ ናብ ዝበሃል ራብሻ ህውከት ዘምፅእ ነገር እዩ እቲ ብዙሓት ዝግምትዎ ዘለዎ ምናልባት በዚ በቐሊሉ እውን ዘይክመፅእ ይኽእል እዩ ምክንያቱ ናይ ሕጂ ተዓቂሩ ፀንሐ እዩ ካልኦት ከዓ ኣብዚ ዘይዳላለዩ ሓይልታት ሓደ ነቲ ሓደ ጌርካ ነርካ ዝብል ቂሞም ዘለዎም ሓይልታት ኣሎ እዮም ኣብዚ ጎደቦ ማለት እዩ ንኣብነት ምስ በዓል ሱዳን ሓደ ነቲ ሓደ ይሕግዞ ይፀኒሑ ነይሩ ሶ ኣብዚ ሕጂ ሰዓት ከዓ ናበይ ገፅኹም ዝትኩስ ትዕጥቑ ሓይል ኣይፍለጥን ዋትኤቨር ማለት እዩ ኣይፍለጥ ስለዚ ኣብዘይ ግምት አንፕሬዲክተብል ዝኾነ መሬት ኮይንካ ስዊልካ ዝግመት ዘረባ ምዝራብ ንሱ ስሕተት እዩ ኢለ ይግምት ስሕተት እዩ ትግራይ ዘሎ መንግስቲ እንታይ ንግበሮ ኣብ ዝብል ሕቶ ኣልዕልካ ግን እንድሕር ለቢሙ ናብ ትብል መፅኻ እንድሕር ለቢሙ ማለት እንታይ ማለት እዩ ምስ ምልባም ሌላ ኣለዎ ዲ ኮይኑ ኢላሎ ይዲም ኮይኑ ምስ ልቦና ምስ ምልባም ገለመለ ዝብል ነገርና እሳ ንፅርቲ ይኮንን እንድሕር ለቢሙ ኣብ ነጣይሾ ሓዋፋይ መንግስቲ እስቲል ክንሓቅፎም ኢና ማለት እስቲል ንሳቶም ናይቲ ህዝቢ ፀገም ኮይኖም ንክቐፅሉ ምፍቃድ ዶ ኣይኮንን ዝብል እዩ ስለዚ እንታይ ደአና ክንገብሮም ዘለና ማለት እዩ እቲ ኣጥፊኻ ምጥፋእ ዝበሃል ኣካይዳ እቲ ከምዚ ካማካዚ ድሮን ተሰርሓትሉ ዕላማ ሰብ ከምኡ ተሰሪሑ እዩ ዝብል ሓሳብ ካብ ምን ዝመፀ መሲሉኩም ወል ካብቲ ቅድም ዝነገርኩም ዝነበርኩ ሁለንተናዊ ዕንወት ዝበሃል ታሪክ ዝተበገሰ እዩ ካብኡ እዩ ኣመጣፅኡ ሓደ ዝኾነ ኣካይዳ እዩ ናይ ተሓደሽቲ ስርዓታት ብፍላይ ናይ ንበዓል ካፒታሊዝም ይኹኑ ካልኦት መንገድታት ይኹኑ ሕጃብ ዝሎሚ ኒዮሊበራሊዝም ገለ ዝበሃሉ ሓሳባት ብምልኦም ፀገም ኣለዎ እንታይ ዝብል ዝመፃኻሉ መንገድን ዝወፃኻሉ መሰላልን ሰቢርካ ካሊእ ሰብ ክወፅ የብሉን ሶ እንታይ ዳ ክግበር ዘሎ ተኻሊኦም እንዳሃለወ ተቆጥቁጦ ዘይኮይኑ ክወፅ የብሉን እዩ በቃ ክትጭፍልቆ ኣለካ ገለ ዝብል እዩ ዘተሓሳስባ እዚ ምዕነዋ ተሓሳስባ እዩ ወል ዓለም ክትፈጠር ከላ ዘይማጋገብ በለፃው ልፍንተሄ ጥራሕ መሰረት ገይሩ ዝንቀሳቀስ ማለት ናን ሙቹዋል ቤነፊት ዝገብር ኣካል ኣይትርኡን ይኹም ውፅእ በሉ ናብ ኔቸር ሓደ እንስሳ ካብ ዝኾነ ነገር ይበልዕ ንሱ ንዝኾነ ነገር ይሸይን ድኹዕ ናይታ ተኽሊ ትኸውን ታ ተኽሊ ናይ ዝኾነት ምግቢ ትኸውን ንሳኸም እንዳበለት ካርበን ሳይክል እሱ ንሱ ተማሂርናዮ ሶ ዝማጋገብ እዩ ሓደ ነቲ ሓደ ዝዳጋገፍ ይኸውን ዘሎ እምበር ስቁልካ እንዳቀተልካ እንዳባረርካ እንዳፀረካ ብስሩ እንተተሳማሚዖም ሓሳቦም እንተተማሂሮም ምሳና ይሰርሑ እንድሕር ኢልካሲ መን ይሰርሕ ምሳኻ ወይል ብኻሊእ ባህላ ኣነ ፉል ሌንግዝ ማለት ሲ ዓቕሚ ክሳብ ዘለኒ ኣነ ይዋጋእካ ኣለኹ ማለት እዩ ምክንያቱ ክትቀትለኒ ኢኻ ትመፅለኻ ንስኻ ኢንኮርፖሬት ክትገብረኒ እኮ ተመፂኻ ድሓን ሓሳበይ ተቐይረ ወይ ቦታ ሓሳብ ተተስማዕምዐ ከምብረኒ ይኽብለካ ይኽእል እዩ ቆትለ እናበልካ መፂኻ ኣነ ከመይ ገይረ ክሰምዓካ ሓሳብካ ጮማ አንታ መንእሰይ ተማሃር ግደፍ አንታ ንመሃር ግደፉ ማለተይ ትንብሎት እንዳፈለጥና ዋስኢልካ ደራፍ ስለ ዝተባሃለ ማይክሮፎን ስለ ዝተዋህበካ just Newman microphone ስለዚ ሓስካ ዋጋ ሓደ ሽሕ ወይ ከዓ ዝኾነ ክሪስታል ክሊር ዝኾነ ቮይስ ዘለዎ ዲፕ ቮይስ ማይክሮፎን ጌርካ ስለ ዝተዛረብካ ፍልጠት ዘለዎ ዝመስለና ሰባት ብዙሓት ኣለና ማለት ሶ ኢንክሉዲንግ ምን ዲ ዘውግዕ ዘለኹ ታ ኢሎጂካል ተዘኪራትኒ ግን ከመሓላልፎ ዘለኒ መልእኽቲ ወይ የመሓላልፍ ኣለኹ እና ናይዚ ደላይ ለውጢ ምንቅስቃስ ከም ዓላማ ክቁፀር ዘለዎ ሓደ ዘላቂ ሰላም ንምፍታሕ ኣብ ውዕሊ ኣልጀርስ ዘለው ዘለና ያው ምስ ኤርትራ ሰላም ክንገብር ኣለና ምስ ህዝቢ ኤርትራ ሓውና እዩ ሶ ናይቲ ምስ ህዝቢ ኤርትራ ናብ ተኽስ ዘእተወና ምክንያት ከይተፈትሐ ግን ሰላም ፅብዶ እንተበልካ እዚ ህውታታ ጥራሕ ዝኸውድና ኣብ ውዕሊ ኣልጀርስ ዘለና እንታይ ኢና ክንገብሮ ኣብኡ ዘለና ምትከልታ ይኸውን ጽቡቅ ሓራይ ሕጂ ኣብዛ ጉዳይ እዚኣ ብዝምልከት ብዙሓት ሰባት ይዘራረቡ ኣለዉ እሺ ብዙሓት ሰባት ይዘራረቡላ ዘለዉ እዛ ስእሊ እዚኣ ሓቢሮም ዝተሳእልዋ እያ ትብል እያ ማለት እዩ ተመስገን ዳዊት እዩ እዛ ምስሊ እዚኣ ርዩ ዝደናገፅ ብዙሕ እሞ ፅንዓት ይሃብኩም ጀነራል ፊሊጶስ ምስ ጀነራል ምግበይ ኢትዮጵያውያን ዘራይ ወዲ ዘራይ ኣርዮም ዋጋ ከም ዘኽፈሉና ኩሉ ንሕና እውን ዓወት ህዝቢ ኤርትራን ትግራይን ኣብ ቀረባ ዝብል ዘረባ ኣሎ ወል እታ ስእሊ እዚኣ ብኣግባቡ ጎበዝ ዝኾነ ሰብ እንድሕር ደኣ ኮይኑ
ሎጂካል ብሬክ ዳውን ክሰርሕ ይኽእል እየ ብዛ ጉዳይ እዚኣ ማለት እዩ ማለተይ تا سأل زيا بدن بي زفلت سب مالتي حجزا سألي حبيروم ديوم تسألون ما أي تسألوان حبيروم أي تسألوان كم تأنز لكم زلهم مالتي حبيروم أي تسألوان نمنتا إن حرد أيلكمني هايلايت رأيو ناي جنرال مقبي قبل علي أبزي صقرون لعلم نسأل كبابي برهان مبرحة اللو مالتي دمو مبرحة اللو هايلايت ويل أبتي قوبي جيرو جن بو دايركشنز مسألايت يبلون قال أي عبد العلي جنرال فريبوس ويل ليت زخونه انفايرومنت ويك أروم من بارو ير لو اتكلر تقال لا ماتش أي جبرن كم زي مثلا مالتي تلايت ماتش أي جبرن تكلر إس أوكي إنه عالم زخونه سكين تون علوهم تي مبرهات جن بحد دايركشنز برها يكونن سو شادو بزي جت شادو يزول ترديكم بزي ب ناي صقامي عينو ويك أبتي مهدر حيزول زول جنرال مقوي مالتي وبوغ زلو شادو يو بزي خا هايلايت يزول لمنا جنرال فيليبوس مالتي سو بخالي بهالا حدا مبرهاتي وي بدحريهم وي بقدميتهم بريو كم زي عين سلك سرح يكلن كم ناتي قمت كم زي اديت زتقبر ويك عزو زتلاقب فوتو يو and the setting is different اتي مع بيسي مع زنابي ينزبل اتي بوتا فورلد بوبوين ينزبل رؤيته يزلن ግን ብዙ حسابات ይደናገሩሉ ስለዘለው الك سمع ميخلي نسمع يوم ولا قلل የዕለቱ ፎቶ ተብላ የዞረች ያለችው እቺ ምን አዲስ ነገር ነው አሁን ይሄ እኔ ቢሆን መልካም ነው ቢሆን ብዬ ባሰው ነው ወይ ነው ውሸት ነው የሚለው እኔም ማቆ ነገር የለም የኤአይ ሰዎች ጎግል አርጋችሁ የኤአይ ሰው ማለት ትክክል ነው ትክክል አይደለም ግን ብልጽግና በጣም ደንግጧል የደነገጠበት ምክንያት ይሄ ራሱ ነው የለጠፈው ራሳቸው ነው የለጠፉት በራሳቸው ፎቶ ያወጡና ኤአይ ሰርተው ነው ኦሪጂናል አግኝተው ነው የራሳቸው ጉዳይ ነው ራሳቸው መጡና በስማም ተበላን እንዴ ህገ መንግስት ተጣሰኩ አብይ እንደሚጠብቀው ተወረድን እኮ ነው ፎቶ ትክክል ነው ውሸት ነው የኤአይ ቴክኖሎጂ ነው ሲምፕል ነው ይሄ ዋናው ግን ቢሆንስ ምንድነው ጽምዶ ምንድነው ጽምዶ የህዝብ ለህዝብ ግንኙነት ነው ምግበይ የህዝብ አካል እንዴ ፊሊጶስ የህዝብ አካል እንዴ ህዝብ ይገናኛ ሲባል ዩኒፎርም የለበሰ መገናኘት አይችልም ነው ያ ናይዝ ርክብ ማለት ናይ ወታደራዊ ኃይል ምስ ወታደራዊ ኃይል ዝገብሮ ርክብ እዩ ማለት ዲኔ ትርጉሙ ወይ ከዓ ጀነራል ምስ ጀነራል ኮማንዶ ምስ ኮማንዶ ዝገብሮ ዲኔ ወይ ብኸሙ ይተሸፊን ነይሩ ዲኻ ሞተልና ዘለኻት ሚኒንግ ናይ ስታሊን ዘራኑ ዓላ ይተረድእንን ግን ናይ ህዝብ ርክብ ማለት ናይ ህዝብ ርክብ ማለት ዕዳጋ ይገብሩ ዕዳጋ ይተዓዳደጉ ድሕና ዲኻ ይባሃሉ ቀብሪ ያብጽሑ ይካየዱ መርዓ ገለ ይመጹ ማለት እዩ ወል ከም ናይ ህዝቢ ወኪሉ ከም ህዝቡ ወኪሉ እወ ወደ አካል ህዝብ ስለዝኾነ ጀነራል ፍሪጶስ ኩቱ ተኸዲኑ ምስ ጀነራል ምግበይ ነጸሉ ተኸዲኑ ክራኸቡ ይኽእል እዮም ማለት እዩ ህዝባዊ ርክባት ማለት ከም ዝመስለኒ ካብ ቅጽል ኣቢሉ ብዛዕበየ ግን ፖለቲካዊ ኃይልታትን ወታደራዊ ኃይልታትን ብመሪሕነት መንግስት ዘሎ አካላት ተተራኺቦም ደኣሞ እዚ ናይ ህዝቢ ርክብ ዘይኾነ ዓዲ ናይ ዓዲ ርክብ ክኾነ ኣለዎ ወይ ከዓ መንግስቲ ናይ መንግስቲ ርክብ ክኾነ ኣለዎ ድሓን እቲ ሎጂካል ከም ዘለዎ ኮይኑ ዘረባ ከም ዘለዎ ኮይኑ ንቐጽል ኤአይ ኣይኮነን እዚ ዝብል ኣነ እውን ኤአይ ከም ዘይኮነ ዘለኒ ሓበሬታ ማለት እዩ ሰባት አንተ ወይ ቸገረሞ by the way now it's the technology is AI ዲኮነን ካውን find out ክገብረ ክእል እዩ yes it is ለካ እንድሕዳ ኮይኑ እንተዘይ ኮይኑ ካ ነው ብለካ so ክልተ ሰባት ፊገር አውት ከም ዝገበርዎ AI ከም ዘይኮነ እዩ ማለት እዩ ዘለኒ ሓበሬታ ግን ናይ ንስ እዩ anyway wala AI ይኾን አይሆን ግን ዘይገድስ አበስመራ ርክብ ከም ዝገብሩ ግን ኩሉ ሰብ ፈልጥ ሓቂ ሰዋት ታይሰለ ስለዝራና እኮ nothing new ስለ ኸይራና ካለና ዝገብርዎ ዘሎ ርክብ ትጽምዶ በዓል ብርሃነ በዓል አውስዒ ዝግበር ዝነበረ ጉንብሕ እንዳበልካ ካብ ታሕተነት ነፃ ንምግባር ወላ ሕጂውን ክትስእሊ ሓቂ ኮነን ክብሉ ዘይደልሉ ዘሎ ምኽንያት እዚ ብውዕል ፕሪቶሪያ መሰረት ድሕዳኒ ምስ ናይ ደገ ኃይሊ ተራኺብኩም ተባሂሎም ነቲ ውዕል ፕሪቶሪያ ስለጥሕስዎ ዘለው ካብኡ ንኻድሙ ዝገብርዎ ዘለው ስጋዕታ ናይ መጨረሻ ቃታት ተስሓብ ንሳቶም ጀሚሮም ንሳቶም ንኽበሃሉ ነዚኦም ዝሕልይዋ ዘለው እምበር ናቲንግ ኒው ማለት እዩ በቃው እዚኣ ያጠቅላላ ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታተልኩም መወዳእታ ናጽሪእቶ ስለትገድፉ ብጣዕሚ ይቀኒልና ክብለኩም የዝደሊ ልዋም ቅነ ኾነልኩም ይምነ ጽጽብቕ ይስምዐና ቻው ድሓና ቅኒው good light ድሓና ሕደርታ ሓዋተይ ማለት እዩ